ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ዓርቢ 26 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ዞባ ማእከል ዝርከባ ከዘንቲ ማይ ህዝቢ ብውሑስን ውሕሉልን ኣገባብ ክጥቀመለን መዘኻኸሪ ቀሪቡ። መስርሕ ህንጸት ሓወልቲ ሰማእታት ደቀምሓረ 85 ሚእታዊት ከም ተዛዘመ ተሓቢሩ። ኣብ ንኡስ ዞባ ድባርዋ ብሞያ ዝሰልጠኑ 296 መንእሰያት ተመሪቖም። ኣብ ዜናታት ወጻኢ፣ ሩስያ፣ ኢራንን ቱርክን ኣብ ዞባ ማእከላይ ምብራቕ ንዝካየድ ዘሎ ግዳማዊ ምትእትታው ብትሪ ኮኒነን። ብሪጣንያ ካብ ጋና ተዘሚቱ ኣብ ኣብያተ መዘክራት ዝጸንሐ ቅርስታት ክትመልሶ ተሰማሚዓ። መንግስቲ ናይጄርያ ብጸጥታዊ ምኽንያት ኣብ ክፍለ ሃገር ፕላትዩ ሰዓታት እቶእቶ ኣዊጁ። ዝርዝር ዜና። ኣብ ዞባ ማእከል ኣብ ዝተፈላለዩ እዋናት ዝተሰርሓ 131 ዲጋታትን ራህያታትን ኣለዋ። ኣገልግሎተን ድማ ንቕርብ ማይ ከተማ፣ ንልምዓት መስኖ ከምኡ እውን ዘቤታዊ ኣገልግሎትን ንጥሪትን እዩ። እዘን ከዘንቲ ማይ ዝሓሸ ኣገልግሎት ንክህባ ህዝቢ ብውሑስን ውሕሉልን ኣገባብ ክጥቀመለን መዘኻኸሪ ቀሪቡ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ኣርሴማ ኣስመሮም። ኣብ ዞባ ማእከል ዝርከባ ከዘንቲ ማይ ህዝቢ ብውሑስን ውሕሉልን ኣገባብ ክጥቀመለን ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ኣብርሃም ዳንኤል ኣዘኻኺሩ። ኣብ ዞባ ማእከል ብጠቕላላ ልዕሊ 69 ሚልዮን ሜትሮ ኩቦ ናይ ምዕቋር ዓቕሚ ዘለወን 86 ዲጋታትን 45 ራህያታትን ከም ዘለዋ፣ ካብዚኤን 74 ዲጋታት ንልምዓት መስኖ፣ 12 ዲጋታት ንቐረብ ማይ ከተማ፣ 45 ራህያታት ድማ ንዘቤታዊ ኣገልግሎትን ንጥሪትን ከም ዝውዕላ ዝሓበረ ኢንጂነር ኣብርሃም፣ ምስ ምስፋሕ ህንጸት ዲጋታት፣ ኣብ ትሕቲ ዲጋ ብመስኖ ዝለምዕ መሬት ኣብ ውሽጢ 30 ዓመታት ካብ 230 ሄክታር ናብ 2000 ሄክታር ክብ ከም ዝበለን፣ ኣብ ምውሓስ ቀረብ ኣሕምልትን ፍረታትን ዘይነዓቕ ኣበርክቶ ይገብር ከም ዘሎን ኣብሪሆም። ብሓፈሽኡ ዞባና ኣብ ሰዓት እዚ 131 ዲጋታትን ራህያታትን ኣለዋና ማለት እዩ። ናይዚአን ትሕዝቶ ድማ ከባቢ 70 ሚልዮን ሜትር ኪብ እዚአን እንተመሊአን ከባቢ 70,000 ሚልዮን ሜትር ኪብ ናይ ምዕቋር ተኽእሎ ኣለዎም ማለት እዩ። ካብዚአን ሕጂ ንሕርሻ ወይ ከዓ ንመዓላ ሕርሻ ተባሂለን ዝተሰርሓ 74 ዲጋታትን 45 ራህያታትን ማለት እዩ። ንብድሆታት ዲጋታት ኣመልኪቱ ድማ ምምላእ ድበት፣ ድሩት ኣድህቦ ተጠቀምቲ፣ ጉድለት ክንክንን ወቕታዊ ጽገናን፣ ልዕሊ ዓቐን ምጉሕጓሕ፣ ማይ ብጽሬት ዘይምሓዝ፣ ከምኡውን ክብሪ ማይ ኣብ ግምት ዘየእቱ ንጥፈታት ሕርሻ ምክያድ ከም ዘጠቓልል ብምጥቃስ፣ ማይ ኩዖ ዲጋታት ብቐጻሊ ክፍወስ፣ ከዘንቲ ማይ ኣብ ግቡእ መዓላ ክውዕላን 20 ሚእታዊት ካብ ትሕዝቶአን ዝቕጽል ዓመት ክሰጋገርን፣ ኣብ ከባቢ ዲጋታት ንጥፈታት ማሕረስ ከይካየድ፣ ከምኡውን ብደረጃ ዓዲ ወይ ከባቢ ምሕደራ ማይን ዲጋን ክሕይልን እዋናዊ ጽገናን ክንክንን ክግበርን ተላብዮም። ኩሉ ግዜ ዲጋ ክስራሕ ከሎ ውሱን ግዜ ኣለዎ። ማለት ኩሉ ግዜ ምስ ዘሎ ዓቕሙ ኣይኮነን ዝነብር። ግን ኣተሓሕዛ ከዓ ወሳኒ እዩ። እንተ ብግቡእ እቲ ልዕሊኡ ዘሎ መሬት ተዛልዩ ብግቡእ ተዓቂቡን ነዊሕ ግዜ ከካየደካ ይኽእል ማለት እዩ። እንተ ደኣ ብሻላ ዝተሓዝ ኮይኑ ልዕሊኡ ዘሎ መሬት ቅራራት ንሕ ዘይፈወሱ ኮይኖም፣ ማይ ኩዕታት ዘይፈወሱ ኮይኖም ግን ን50 ዓመት ዝበልካዮ ኣብ 20 ወይ 30 ዓመት ክውዳእ ይኽእል ማለት እዩ። ወቕታዊ ጽገናን ክንክንን የድልዮ። ንእሽተይ ከሎ እንድሕሪ ዘድሊ ጽገና ጌርካሉ ኣብ ከቢድ ዕንወት ክበጽሕ ኣይክእልን ማለት እዩ። ስለዚ እቲ ወቕታዊ ጽገና ተጠቃሚ ክገብሮ ዝኽእል ተዓታት ክገብር ክኽእል ኣለዎ። እቲ ማይ ኣብ ዲጋ ዘሎ ኩሉ ክጉሕጓሕ የብሉን። ኩሉ ግዜ ምስዚ ኣብቲ ከባቢ ዘሎ ናይ ሕርሻ እንዳተረዳእኻ ተወሰነ ደረጃ ሓደ 20 ካብ ሚእቲ ዝኾነ ደረጃ ክተርፍ ክኽእል ኣለዎ። ሓደ ዓሳ ኩሉ ኮነ ኣብቲ ቀላይ ኩሉ ተጓሕጒሕካዮ እቶም ዓሳ ምማቶም ማለት እዩ። ካልኣይ እቲ ማይ ኩሉ ተጓሕጒሕካዮ መስተ ጥሪት እውን ኣሎ። እተን ጥሪት ኣብ ምንታይ ክሰትያ? ሳልሳይ ደረጃ እውን ኩሉ ተጓሕጒሕካዮ ነቲ ዲጋ እውን ጽቡቕ ኣይኮነን። ተንቅጾ ስለ ዘለኻ ኣብ ካልእ ዘየድልዮ፣ ብፍላይ ናይ ሓመድ ዲጋ እንተኾይኑ ምንቃዕን ገለን ክበጽሕ ይኽእል። ኣብ መወዳእታ ንመደባት 2024 ኣመልኪቱ ኢንጂነር ኣብርሃም፣ ኣብ ዓርበ ረቡዕ ብኣስታት 6 ሚልዮን ናቕፋ 80,000 ሜትሮ ኩቦ ማይ እትሕዝ ንዘቤታዊ ኣገልግሎትን ንጥሪትን ከምኡውን ንንኡስ ልምዓት እተገልግል ዲጋ ምስራሕ፣ ከምኡውን ኣብ ድርፎ ብ13.5 ሚልዮን ናቕፋ ልዕሊ 200,000 ሜትሮ ኩቦ ማይ ናይ ምሓዝ ዓቕሚ ንዘለዋ ዲጋ ምዝዛም ከም ዘጠቓልል ሓቢሩ። ኣብዚ ዓመት እዚ እተን ድሮ ተጀማሚረን ዘለዋ ወይ ከዓ ሒዝናያ ዘለና መደብ፣ ሓንቲ ዓርበ ረቡዕ እያ። ዓርበ ረቡዕ ናይ ከባቢ 80,000 ሜትር ኪዩብ ማይ ትሕዝ ኮይና፣ 5.8 ሚልዮን በጀት ተታሒዙላ ኣሎ። እዚ ጋዝ እንተሰሪሑ፣ እኹል ማይ ክህልዎም እዩ። ሓደ 8 ሄክታር ዝኸውን እውን ከልምዑ እዮም ማለት እዩ። ካልእ ናይ ዲጋ ድርፎ እዩ። እዚ እውን ናይ ጀራዲ ቦታ እዩ። እንተኾነ ግን ዝሓለፈ ዓመታት እቲ ዝናብ እንዳሓፀረ ስለ ዝኸደ፣ እቲ ዒላታቶም እንዳጎደለ ከይዱ፣ ኩሉ እቲ ኣገራብ ፍረታት ኣብ ምንቃፅ ደረጃ እዩ በፂሑ። እንተለዉ ዳርጋ ኣብ ዘይፍረ ደረጃ እዩ በፂሑ። ስለዚ እቶም ዓዲ፣ እቲ ከባቢ ካብ ነዊሕ እዮም እቲ ዲጋ ክስርሓሎም ክመልክቱ ፀኒሖም። ዞባ ድማ ነዚ ግምት ብምእታው፣ ድሮ እቲ ስራሕ ተፈቒዱ ጀሚሩ ኣሎ ማለት እዩ። ናብ ካልእ ዜና ምስ ንሰግር፣ መስርሕ ህንጸት ቤት መዘክርን ልዕሊ 1 ኪሎ ሜትር ቀጽርን ከም ዘጠቓልል ሓወልቲ ሰማእታት ደቀምሓረ 85 ሚእታዊት ከም ተዛዘመ ምምሕዳር እቲ ንኡስ ዞባ ብ 23 ጥሪ ኣብ ዘቃንዖ ኣኼባ ሓቢሩ። እቲ መደብ ብዕዙዝ ተሳትፎ ዝማእከል ክፍለ ሰራዊት 39፣ ህዝባዊ ሰራዊትን ህዝብን 18 ምምሕዳራት ከባብን ይስራሕ ከም ዘሎ ዝሓበረ ኣካያዲ ስራሕ ንኡስ ዞባ ደቀምሓረ ኣቶ ግርማይ እሴት፣ ህዝቢ ንሓይልታት ምክልኻል ንምትብባዕ 6 ሚልዮን ናቕፋ ዝግመት ሓገዝ ብንዋትን ገንዘብን ከም ዘበርከተ ገሊጾም። ኣብቲ ኣኼባ ካብ ግብሪ መሬትን ጥሪትን ኣስታት 1.5 ሚልዮን ናቕፋ ከም ተኣከበ፣ ኣብ ልዕሊ 190 ሄክታር ዝተራእየ ኣንበጣ ብውህደት ህዝብን ሞያውያን ሕርሻን ኣብ ቁጽጽር ከም ዝወዓለ፣ ኣሸጋሪ ዝነበረ ቢንቶ ጋዴን መስርሕ ህንጸቱ ክዛዘም ተቓሪቡ ከም ዘሎ፣ ከምኡ እውን ስፖርት ህዝባዊ ሰረት ሒዙ ጽቡቕ ገስጋስ የርኢ ከም ዘሎ በሪሁ። ኣብ መወዳእታ ዝርግሐ ኣብያተ ትምህርቲ ጽቡቕ እኳ እንተሎ፣ ኣብ ዓላ ዝተሃንጸት ናይ ካልኣይ ደረጃ ቤት ትምህርቲ ትሕቲ ዓቕማ ትሰርሕ ስለ ዘላ፣ ኣመሓደርቲ ከባቢ ተሳታፍነት ንምዕባይ ክጉስጉሱ፣ ኣብ ከተማ ደቀምሓረ ትርከብ ዘይተዛዘመት ናይ ካልኣይ ደረጃ ቤት ትምህርቲ ድማ መስርሕ ህንጸታ ክቀላጠፍ ለበዋ ኣቕሪቡ። ኣካያዲ ስራሕ ንኡስ ዞባ ደቀምሓረ ኣቶ ግርማይ እሴት ኣብ ዘስምዖ መዕጸዊ ቃል፣ ስታድዩም ደቀምሓረ ምስፋሕን ምትዕርራይን ከምኡ እውን ተጀሚሩ ዘይተወደአ መደባት ምዝዛም ካብ ቀንዲ መደባት 2024 ከም ዝኾነ ኣፍሊጡ። ኣብ ንኡስ ዞባ ኣፍዓበት ኣብ ዝሓለፈ ዓመት ተሳትፎ ህዝቢ ኣብ ትግባር ልምዓታዊ መደባት ዕዙዝ ምንባሩ ብ17 ጥሪ ኣብ ዝተኻየደ ርክብ ምምሕዳርን ወከልቲ ህዝብን ተገሊጹ። ኣመሓዳሪ እቲ ንኡስ ዞባ ኣቶ ኣሕመድ መሓመድ ኑር ረጀብ ኣብ ዝሃቦ መግለጺ፣ ዝዋደድ ዘሎ ፕሮጀክታት ስተ ማይ ኣብ ምዕዋት ጉልበታዊ ኣበርክቶ ህዝቢ ዓቢ ምዃኑ ብምጥቃስ፣ ኣብተን ኣቐዲመን ኣብ ምምሕዳራት ከባቢ ምህዳፍ ግድሬንን ሼካ ስጡርን ዝተሃንጸ ሓጽብታትን ራህያታትን እውን ዝነኣዱ ወፈራታት ከም ተሰላሰለ ኣብሪሁ። ብዘይካዚ ኣብ ምስራሕ ከትርታትን ዛላታትን፣ ጽገና መእለዪ ወሓይዝን ጽርግያታትን፣ ከምኡ እውን ምኹዓት መትከሊ ፈልስታት ዘገልግል ጎዳጉዲ ሰፊሕ ወፈራታት ከም ዝተኻየደ ኣቶ ኣሕመድ ብተወሳኺ ኣረዲኡ። ንሓርበኛታት ስንኩላን ኲናት ዝተራሕወ ዕድላት ልቓሕን ገስጋሱን፣ ከምኡ እውን ንስድራ ስዉኣትን ጽጉማት ወገናትን ዝተገብረ ደገፍ ብዝምልከት ኣብ ዝቐረበ ጸብጻብ ድማ፣ 27 ኣባላት ሃገራዊ ማሕበር ሓርበኛታት ስንኩላን ኲናት ልዕሊ 600,000 ናቕፋ ልቓሕ ከም ተኸፋፈለ፣ ሰራሕተኛታት መንግስቲ ዘዋጽኦ 84,000 ናቕፋ ኸኣ ን14 ጽጉማት ስድራ ስዉኣት ከም እተመቓርሐ ተገሊጹ። ንመደባት 2024 ብዝምልከት ኣቶ ኣሕመድ፣ ምዝዛም ኣብ ኣስቃቕ ትህነጽ ዘላ ራህያ፣ ምዝርጋሕ መስመር ማይ ከተማ ኣፍዓበት፣ ምጽፋፍ ህንጸት መዐደሊ ማይ ነቑጣታት፣ ከባብያዊ ጽሬት ምክያድን ምክትታልን፣ ምቅልጣፍ ርእሰ ውጥን ከተማ ኣፍዓበትን ሓደስቲ ዲጋታት ንምህናጽ መጽናዕቲ ምክያድን ካብቲ ቀንዲ ከም ዝኾነ በሪሁ። ተሳተፍቲ ብወገኖም ኣገልግሎት መጓዓዝያ ሓራት ቀዋሚ ዝኾነሉ መገዲ ክናደ፣ ጸገም ኣምቡላንስ ከተማ ኣፍዓበት ቆላሕታ ክግበረሉ፣ ህንጻ ሆስፒታል ኣፍዓበት ጽገና ክግበረሉ፣ ከምኡ እውን ኣታዊ ግብሪ ጥሪትን መሬትን ብዕቱብ ክስርሓሉ ተላብዮም። ኣብ ንኡስ ዞባ ድባርዋ ካብ 1 ክሳብ 6 ኣዋርሕ ብግብርን ክልሰ ሓሳብን ዝተዋህበ ሞያዊ ስልጠናታት ዝቐሰሙ 296 መንእሰያት ብ24 ጥሪ ተመሪቖም። ተመረቕቲ 21 ብመሳርሒታት ሙዚቃ፣ ሽዱሽተ ብስነ ጽባቐ ጸጉሪ፣ ይቕሬታ፣ 61 ብስነ ጽባቐ ጸጉሪ፣ 61 ብምዝርጋሕ መስመር ኤሌክትሪክን ምውዳድ ናውቲ ጸሓያዊ ጸዓትን፣ 84 ብቐዳማይ ረድኤት፣ እቶም ካልኦት ድማ ብማሕበራዊ ስነ ፍልጠት እዮም ሰልጢኖም። ሓላፊ ቤት ጽሕፈት ሃገራዊ ማሕበር መንእስያትን ተምሃሮን ኣብቲ ንኡስ ዞባ ኣቶ ዳዊት መንግስተኣብ፣ ማሕበር ዓቕምታት መንእስያት ንምጉልባትን በብዝንባሊኦም ሞያ ንምዕጣቖምን ብዝለዓለ ካብ ዝሰርሓሉ ምዃኑ ብምጥቃስ፣ ኣብ 2023 ኣብ ኣርባዕተ እብረ 950 መንእስያት ከም ዘሰልጠነ ሓቢሩ። ሓላፊ ጨንፈር ሃገራዊ ማሕበር መንእስያትን ተምሃሮን ዞባ ደቡብ ኣቶ ግርማይ ገብሩ ድማ፣ መንእስያት ኣብ ከባቢኦም ተፈጢሩሎም ንዘሎ ዕድላት ናብ ረብሖኦም ብምውዓል ብስራሕ ንምምዕባሉ ከይተሓለሉ ክሰርሑ ተላብዩ። ዝስዕብ ዜናታት ወጻኢ ክኸውን፣ ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ሩስያ፣ ኢራንን ቱርክን ኣብ ዞባ ማእከላይ ምብራቕ ብሓፈሻ፣ ኣብ ሶርያ፣ ዒራቕን ወሽመጥ ቓዛን ድማ ብፍላይ ንዝካየድ ዘሎ ግዳማዊ ምትእትታው ብትሪ ከም ዝኾነንኦ ኣፍሊጠን። ወከልቲ ሰለስቲኤን ሃገራት ብ25 ጥሪ ኣብ ካዛኺስታናዊት ከተማ ኣስታና ኣብ ዘካየድዎ ርክብ፣ እቲ ምትእትታው ጠንቂ ሽበራ ይኸውን ከም ዘሎ እዮም ሓቢሮም። ጸጥታውን ወተሃደራውን ቅልውላው ሶርያ፣ ዒራቕን ወሽመጥ ቓዛን ካብ ሳዕቤናት ግዳማዊ ምትእትታው ምዃኑ ዝጠቐሳ እተን ሃገራት፣ ኣብቲ ዞባ ተዋፊሩ ዘሎ ግዳማዊ ሰራዊት ክወጽእ ጸዊዐን። እቲ ተርእዮ ንዞባ ማእከላይ ምብራቕ ከይተረፈ ይሕምሶ ከም ዘሎ እየን ሰለስቲኤን ሃገራት ኣነጺረን። ሩስያ፣ ኢራንን ቱርክን ኣብ ሶርያ ዓስኪሩ ዘሎ ሰራዊት ኣሜሪካ ክወጽእ ኣብ ከተማ ኣስታና ከካይድኦ ኣብ ዝጸንሓ ስሉሳዊ ርክባት ክጽውዓ ምጽንሐን ዝዝከር እዩ። ኣሜሪካ ኣብ ሶርያ፣ ዒራቕን ወሽመጥ ቓዛን ተኸሲቱ ኣብ ዘሎ ቅልውላው ቀጥታዊ ኢድ ከም ዘለዋ እያ ዝግለጽ። እታ ሃገር ኣብ ዒራቕ ኣብ 2023፣ ይቕሬታ፣ እታ ሃገር ኣብ ዒራቕ ካብ 2003፣ ኣብ ሶርያ ካብ 2014 ወተሃደራዊ ምትእትታው ተካይድ ከም ዘላ ዝፍለጥ ኮይኑ፣ እስራኤል ኣብ ልዕሊ ወሽመጥ ቓዛ ሓድሽ ደብዳብ ካብ እትጅምር ድማ ልዕሊ 14 ቢልዮን ዶላር ዝዋግኡ ወተሃደራዊ ደገፍ ከም ዝገበረትላ ጸብጻባት ይሕብሩ። ብሪጣንያ ቅድሚ 150 ዓመታት ካብ ጋና ተዘሚቱ ኣብ ኣብያተ መዘክራት ዝጸንሐ ቅርስታት ክትመልሶ ተሰማሚዓ። ኣብ መንጎ ብሪጣንያን ጋናን ብዝተበጽሐ ስምምዕ መሰረት፣ ብሪጣንያ ኣብ ክልተ ኣብያተ መዘክራ ዘሎ 17 ቅርስታት ናብ ዓዱ ክትመልሶ እያ። ነቲ ስጉምቲ ዘመጎሰ መንግስቲ ጋና፣ ዝተረፈ ቅርስታት ንምምላስ ጻዕርታቱ ከም ዘሐይል ኣፍሊጡ ኣሎ። ልዕሊ 230 ዝተፈላለየ ቅርስታት ጋና ኣብ ከብሕታት ኣብያተ መዘክር ብሪጣንያ ከም ዘሎ እዮም ጸብጻባት ዘረድኡ። ዝበዝሐ ቅርስታት ኣህጉር ኣፍሪቃ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ገዛእቲ ዝነበራ ሃገራት ከም ዝገዓዘ ይፍለጥ። መንግስቲ ናይጄርያ ብጸጥታዊ ምኽንያት ኣብ ክፍለ ሃገር ፕላቲዩ ሰዓታት እቶ እቶ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ ኣብዚ ሳልስቲ እዚ ኣብታ ክፍለ ሃገር ብዝተኻየደ ቀቢላዊ ግጭትን መጥቃዕትታትን ብውሕዱ 30 ሰባት ድሕሪ ምቕታሎም እዩ። በቲ ፍጻመ ብርክት ዝበለ ኣባይቲ ከም ተቓጸለ ዝገለጸ መንግስቲ ናይጄርያ፣ እቲ ተኣዊጁ ዘሎ ሰዓታት እቶ እቶ ንዘይተወሰነ ግዜ ከም ዝጸንዕ ኣረዲኡ። ኣብ መወዳእታ ወርሒ ታሕሳስ 2023 ኣብ ክፍለ ሃገር ፕላቲዩ ብዝተፈጸመ ግጭትን መጥቃዕትታትን ልዕሊ 140 ሰባት ከም ተቐትሉ ይዝከር። መንግስቲ ኮሎምቢያ ብሰፊሕ ክፋል ሃገሩ ብዝተኸስተ ሓደጋታት ባርዕ መሮር ህጹጽ ናይ እዋን ሓደጋ ድንጋገ ኣዊጁ። ልዕሊ 230 ባርዓት ተኸሲቶም ከም ዘለዉ ዝገለጸ ፕሬዚደንት ኮሎምቢያ ጉስታቮ ፔትሮ፣ ንምግትኡ ብሄሊኮፕተራት ዝተሰነየ ስርሒት ይካየድ ከም ዘሎ ሓቢሩ። ብሰንኪ እቲ ሓደጋ ኣሽሓት ሄክታር ጫካታት ከም ተቓጸለ ዝገለጸ ፕሬዚደንት ፔትሮ፣ ህዝቢ ኣብ ምግትኡ ክተሓባበር ጸዊዑ ኣሎ። እቲ ባርዕ ናብ ጎረባብቲ ሃገራት ከይልሕም ስግኣት ከም ዘሎ ናይ ቀረባ ተዓዘብቲ ይገልጹ ኣለዉ። ኣብቲ ከባቢ ተኸሲቱ ዘሎ ዋዒ ዝዓብለሎ ኩነታት ኣየር ነቲ ባርዕ የጋድዶ ከም ዘሎ ይጥቀስ። ሳዕቤናት ክሊማዊ ምምዝባል ዓመታዊ እናወሰኸ ይመጽእ ከም ዘሎ ጸብጻባት ኣከባቢ ይሕብሩ። ኣሜሪካ ብደሴት ታይዋን ተካይዶ ዘላ ምትእትታው ከተቋርጾ ሚኒስትሪ ምክልኻል ህዝባዊት ሪፓብሊክ ቻይና ትማሊ 25 ጥሪ ደጊሙ ጸዊዑ። እቲ ሚኒስትሪ ነዚ ጻውዒት ዘቕረበ ኣሜሪካ ብከባቢ እታ ደሴት መርከብ ውግእ ድሕሪ ምንቅስቓሳ እዩ። ነቲ ተልእኾ ተኹታኺ ክብል ዝገለጾ ኣፈኛ ሚኒስትሪ ምክልኻል ቻይና፣ ሃገሩ ኣድላይ ስጉምቲ ክትወስድ ከም ዘገድዳ ኣጠንቂቑ። ኣሜሪካ ብከባቢ ማያት ደሴት ታይዋን መራኽብ ውግእ ከተንቀሳቕስ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ህዝባዊት ሪፓብሊክ ቻይና ነቲ ስጉምቲ ብትሪ ክትቃወሞ ምጽንሓ የረድኡ። እቲ ምንቅስቓስ ንዝምድና ህዝባዊት ሪፓብሊክ ቻይናን ኣሜሪካን ካብ ዘጋድዱ ዘለዉ ቀንዲ ጠንቅታት ምዃኑ ናይ ቀረባ ተዓዘብቲ ይሕብሩ። ኣሜሪካ ብደሴት ታይዋን ጥራይ ዘይኮነ ኣብ ካልኦት ሃገራት ትገብሮ ምትእትታዋት ጠንቂ ጸጥታውን ወተሃደራውን ቅልውላው ይኸውን ከም ዘሎ ጸብጻባት ይጠቕሱ። ጠንቂ ጸጥታዊ ጸገማት ሓያሎ ሃገራት ይኸውን ከም ዘሎ ዝውቀስ ኪዳን ሰሜን ኣትላንቲክ ኔቶ ድሕሪ ዝሑል ኲናት ዝዓበየ ወተሃደራዊ ልምምድ ከም ዝጀመረ ተቓሊሑ። ኣብዚ ብ24 ጥሪ ዝጀመረን ክሳብ ወርሒ ግንቦት 2024 ዝቕጽልን ልምምድ ልዕሊ 90,000 ወተሃደራት ይሳተፉ ምህላዎም ተገሊጹ። ብዘይካዚ ኣብዚ ምስ ሩስያ ዘዳውብ ከባቢታት ዝካየድ ዘሎ ወተሃደራዊ ልምምድ ነፈርቲ ዝስከማ ዝርከበን ልዕሊ 50 መራኽብ ውግእ ከምኡ እውን ልዕሊ 1,100 ታንክታትን ድሩዓት መካይንን ይሳተፋ ከም ዘለዋ ተፈሊጡ ኣሎ። እቲ ልምምድ ወተሃደራዊ ዓቕሚ ኣባላት ንምምዛን ምዃኑ ይግለጽ እኳ እንተሎ፣ ብቐንዱ ንሩስያ ጸቕጢ ንምፍጣር ከም ዝኾነ ግን ወተሃደራውያን ክኢላታት ይጠቕሱ። ኔቶ ኣብ ምብራቕ ኤውሮጳ ዘካየዶ ወተሃደራዊ ምንቅስቓሳት፣ ብፍላይ ድሕሪ ምውላዕ ኲናት ዩክሬን ከም ዘሐየሎ ናይ ቀረባ ተዓዘብቲ ይጠቕሱ። እቲ ብኣሜሪካ ዝምራሕ ኪዳን ኲናት ዩክሬን ክውላዕን ክብእስን ዝለዓለ ተራ ይጻወት ከም ዘሎ እዩ ዝውቀስ። ኣብ ማሊ ኣብዚ ሳልስቲ እዚ ኣብ ዘይሕጋዊ መዐደኒ ወርቂ ብዘጋጠመ ሓደጋ ምህማም መሬት 70 ሰባት ከም ዝሞቱ ሰብ መዚ እታ ምዕራብ ኣፍሪቃዊት ሃገር ሓቢሮም። ኣብቲ መዐደኒ ቦታ 200 ሰራሕተኛታት ከም ዝነበሩን ብዝተኻየደ ስርሒት ምድሓን ህይወት እቶም 130 ብህይወት ክሰሩ ከም ዝኸኣሉ እቶም ሰብ መዚ ገሊጾም። እቲ ሓደጋ ኣብ ዝሓለፈ ቀረባ ዓመታት ኣብ ማሊ ካብ ዘጋጠመ ተመሳሳሊ ፍጻመታት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት የረድኡ። ጠንቂ እቲ ሓደጋ ውሕስነቱ ዘይሓለወ ንጥፈታት ዕደና ምዃኑ ዝገለጸ ሚኒስትሪ ጸዓት ማሊ፣ ህዝቢ ኣብ ዘይሕጋዊ ዕደና ካብ ምውፋር ክሕየብ ጸዊዑ። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ዞባ ማእከል ዝርከባ ከዘንቲ ማይ ህዝቢ ብውሑስን ውሕሉልን ኣገባብ ክጥቀመለን መዘኻኸሪ ቀሪቡ። መስርሕ ህንጸት ሓወልቲ ሰማእታት ደቀምሓረ 85 ሚእታዊት ከም ተዛዘመ ተሓቢሩ። ኣብ ንኡስ ዞባ ድባርዋ ብሞያ ዝሰልጠኑ 296 መንእሰያት ተመሪቖም። ኣብ ዜናታት ወጻኢ፣ ሩስያ፣ ኢራንን ቱርክን ኣብ ዞባ ማእከላይ ምብራቕ ንዝካየድ ዘሎ ግዳማዊ ምትእትታው ብትሪ ኮኒነን። ብሪጣንያ ካብ ጋና ተዘሚቱ ኣብ ኣብያተ መዘክራት ዝጸንሐ ቅርስታት ክትመልሶ ተሰማሚዓ። መንግስቲ ናይጄርያ ብጸጥታዊ ምኽንያት ኣብ ክፍለ ሃገር ፕላትዩ ሰዓታት እቶ እቶ ኣዊጁ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒቡ ዝቐርብ ዕለታዊ ዜና ስፖርት እዩ ክኸውን። ብወገነይ ግን ሰላም።